سلا چاينا انكلعل نبوزحات سمو كيتلعل يترفن سلطان بفصم ملكونينهم زنبور مرحتي انكلعلون سمو كيتلعل يترفن بزعبا ليسنت انت نزارب بزعبا معو كلعل قدني سحالة فجيزي چاينان بالاو سوران زبلا رست مثال علنا تاريخ هوت معو حزنا كنملس مخانا قالاتينا نيرنا انه قالنا نفصم سنة مكتال زي دمت راديو إيراناي مسراتي زمناوي چاينا ما أزدونك نهاجرو كاب عزاق تدخلنة المكفال ناوسيو ناب عالماويت حيل لويتو زمن السلطانو عبتعنا تمرتن هاجراو حدنتن عبيت زلاتات استرائيلو نيرو التنسو سمسرتو هاجر منقسي مسارت ناي تاريخي راس تفترت إيكونوميات عرموشة چاينا زنسفة نيرو يبهل واقع سلطانو جن أسكا نبره ماو بوليستاتو نمتكبار رعدي قونس مكفافو القوناس انتن حساباتن زيقاتات مرسة حادو ملوء ولدو من اسياد چاينا بسمو كوقطلا أفره من انت سلطانو كم أملاخ زمن لخلا حاجر سرحة وتصيد بوليستاتو عب تاريخ ود سب زبزحو قديات ستمزقبلو عصبو خونه صبصبات كم زحبرو تنقموت كبر وعا خساب 8 مليون زبصحو چايناوين بوليس ماو زغتلو عصبو نبره نوحلا جغنا نبزح چقواني ليك منبر ماو حدا خبتم نمبل إسرا خفل زمن ملكع ذات حازو صلوتي سبات نبره زمن نقسنت أب 26 تحساس شعن شموت أميتن 9 أب فلاغر هنان تولده زعبيلو زمن قنصن بوليتيكاو زيرو إنت النبره لومي زمن وردت ناتبالي ذكر إيروباين حالتات جابانن نچاينا زوررولن صقاتاتا زغحاتلون زمن دما نبره مريتا ناغوبطو زيفتحاولي نغداو سمعات كتفرم ناغددو امسايا نخوروا استوكسو وطايت جيزيف كعسا كتكفل زغددلو زمن حمام عصبو نعبي عملاتا هاجر اصحفه اتن 250 عامتات نتا هاجر زغزا سرو نكسنت كينج ابعغا ودقته نبره بانصار نايزغن ماو دحن زغنه أتعبابي عبي كم وده هبتا محارس متن ماو كابتن محرات نبي تمرت بمخاد فلتت نخو اسمو عامز نبرم چايناوين نيرو تمرت عم جمارو نايم مهارم من بابن فقر حدرو انت خونا جنا بنقسم كله تحيزو مس بهلاوين كبرتاتن لمدتاتن يقادو ينبرن بز دما ودا 14 عامتن كله ابو زما صالو مرعت نخيمرعو بيتو غديف وصه نايز مغنيات ماو تمرتن خاصل بمدلاي نيرو بانصارتي اب محرس حجزنا زبل دليت ولاريو دما ماو زمرص منقد تختله اب 18 عامتو نابتا عباي كتما هانغشا تمرتن مقصال تغعزه اتا ختما قند مጫጭሒ ተግባራትና ዓብያ ነራ ኣብዛ ከተማ ድማ ይማኦ ብልሹናን ገበናትን ሰበስልጣን ተሓፀይ በቀረባ ክዕዘብ ዝኻለ ፖለቲካዊ ተገዳስነት ክሕድር ግዜ ይወሰደን በቅጽበት ምስ ገለ መማሃርቱ ብምዃን ኣብ ሰውራውያን ኣኸባታት ምስታፍ ጀመረ ቀስ በቀስ ሱርነ ቀላዊ ክኸውን ጀመረ በዚ ድማ ኣብ 1911 ኣንጻር ሃፀያዊ ንግስነት ቻይና ሰውራ ምስተላዕለ ማኦ ኣባልቲ ሰውራዊ ሰራዊት ንምዃን ተመዝገበ እንተኾነ ኣብ ዓውዲ ኹናት ክሳተፍ ዕድል ኣይረኸበን እቲ ሰውራ ተዓወተ ንግስነት ቻይና ተደምሰሰ እታ ዝተመስረተት ሓዳሽ ሃገረ ሪፓብሊክ ቻይና ግን ንማኦን ከምኡ ዝኣመሰሉን ተዓግብ ኣይነበረትን ምኽንያቱ ጎነፅ ስእነት ፍትሒ ብልሽውና ኣብ ተሓድሽ ስርዓት እውን እንተኾነ ስለ ዘይተወገዱ መራሕቲ ኹናት መንግስታዊ ስልጣን ናይቲ ሃገር ምቁፃር ጀመሩ ማኦም ብፆቱን ንሽግራት ቻይና ፍታሕ ንምርካብ ምሕሳቦም ኣይተረፈን ኣብ 1918 ናብ ቤጂንግ ዓዘ ኣብኡ ድማ ብዝተፈላለዩ ሰርኖቀላውያን ሓሰብቲ ተጸልወ መጽሑፋት ማርክስ ተላለየ እሞ ጽዋት ሽዑ ዝተዓወተ ሰውራ ሩስያን ለኒና ጽንዕ እሞ ምስ ኮሚኒዝም ፍቕሪ ሓዘ ኮሚኒዝም መልስን ጸገማት ቻይና ዘሕብራ ራእይ ካብ ዓዘቕቲ ኹናትን ምዝመዛን ዘውፅኣ ፍቱን ፈውሲ ምዃኑ ኣመነ ነብሱ ብኸምኡ ኮሚኒስታውያን ብፆቱ ኣኽቢቡ ድማ ማኦ ኣብ ሕምብርቲ ተቓልሲ ኣተወ ዴሳዊ ሰልፊ ቻይና ኣብ 1921 ክምስረት እንከሎ ማኦ ካብቶም ቀንዲ መስረቲ ኣባላት ነበረ
ጉዕዞ ስልጣን ማኦ ኣብዚ ምስ ጀመረ ናብ መጨረሻ መዕለቢኡ ንኽበጽሕ ተወሰኽቲ 30 ዓመታት ቃልሲ ጎነጽ ኩናት ሕድሕድን ክጠልብ ግድን ኮነ። ኣብ መወዳእታ ጉዕዞ ማኦ ካልእ መንነት ለቢሱ ነበረ። ኩናት ሕድሕድ ቻይና። ማኦ ኣዝዩ ንጡፍን እሙንን ኣባል ዴሳዊ ሰልፊ ነበረ። ሰራሕተኛታት ምምልማል፣ ኣድማታት ምውዳብ፣ ሰልፍታት ምዋሃድን ማሕበራት ምፍጣርን ቀንዲ ስርሑ ኾነ። እቲ ሰልፊ ብርክት ዝበሉ ሰዓብቲ ንኸጥሪ ግደ ማኦ ልዑል ነይሩ። ብፍላይ እቶም ብኣባላት ሰልፉ ከይተረፈ ዝተጐስዩ ንዝበዝሕ ህዝቢ ቻይና ዘቆሙ ደርቢ ሓረስቶት ቀንዲ ኣተኩሮ ማኦ ሰሓቡ። እንተኾነ ነገራት ዘይተደለየ ኣንፈት ክሕዙ ጀመሩ። እቲ ምኽንያት ዴሳዊ ሰልፊ ቻይና ምስ ካልእ ካብኡ ዝዓቢ ሰውራ ውድብ ሽርክነት ምስ ጀመረ ነበረ። መሻርክቶም ሰልፊ ኮሚንታንግ እዩ ነይሩ። እዚ ውሳነ ድሓር ንኹሎም ወገናት ዘጣዕስ ውፅኢት ኣምፀአ። መራሒ ኮሚንታንግ ዝኾነ ሻንጋይ ሼክ ግዜ ከይወሰደ ኣንጻሮም ተላዕለ። ኣብ 12 ሚያዝያ 1927 እቲ ብጭፍጨፋ ሻንጋይ ዝፍለጥ ጃምላዊ ህልቂት ኣበገሰ። እቲ ተግባር ኣብታ ከተማ ዝነበሩ ኮሚኒስታውያን ንምጽራይ ዝተወስደ ነበረ። ነዊሕ ከይጸንሐ እቲ ጭፍጨፋ ናብ መላእ ቻይና ስፋሕፍሐ። ኣሽሓት ኮሚኒስታውያን እናተሃድኑ ተቐትሉ። ዴሳዊ ሰልፊ ቻይና ናብ ኣፍ ደገ ጽንተት በጽሐ። በዚ ተሓጊዙ ቻንጋይ ሼክ ኣብ 1928 ንመላእ ቻይና ተቆጻጸረ። ማኦን ካልኦት ካብ ሞት ዘምለጡ ዴሳውያንን ክሕብኡ ተገደዱ። እዚ ድማ መፈላምታ ናይቲ ን20 ዓመታት ዝቐጸለ ነዊሕን ኣሰቃቕን ኩናት ሕድሕድ ኮነ። ኩናት ሕድሕድ ቻይና ንማኦ ገዚፍ ጽልዋ ዘሕደረሉ ነበረ። እቲ ግጭት ክጅመር እንከሎ ማኦ ጎነጽ ዝጽየፍ ስነ ሓሳባዊ መንእሰይ ነበረ። እንተኾነ ድሕሪ ቁሩብ ግዜ መረርትን ቀጸልትን ውግኣት ብምስታፍ ተረረ። የእላፍ ተግባራት ዓመፅ ብምርኣይ ከሓነ። ኮሚንታንግ ንባዕሉ ቀሊል ጸላ ይነበረን። ጨካን ጸላ እኳ ደኣ ኮሚኒስታውያን ሃደነ። ኣብተን መጫጭሒ ኮሚኒስታውያንን ዝበለን ከባቢታት ቻይና ዝነበሩ ዋማይታ ሸሓት ሲቪል ዜጋታት ቀተለ። እዚ ንማኦ ንጸላእዩ ብጭካነ ክመዓራርዮ ከም ዘለዎ ክምህሮ እንከሎ ህይወት እውን ካልእ ትምህርቲ መጣወትሉ። እቲ ግዜ እቲ ማኦ ብዙሕ ነገር ዝኸሰረሉ እዩ ነይሩ። እታ ቅድሚ ነዊሕ ዓመታት ዝተመርዓዋ ካልእይቲ ሰበይቱ ተታሒዛ ተረሸነት። ነዊሕ ከይጸንሐ ካብኣ ዝወለዶ ወዲ 4 ዓመት ውልዱ ብሕማም ኣሰር ወላዲቱ ሰዓበ። እቲ ምርጫ ጥፋእ ወይ ኣጥፍእ ምስ ኮነ ማኦ ኩናት እናቐጸለ ብዝኸደ ቁጽሪ ጭካነ ክመሃር ግድን ነበረ። ቁሩብ ከይጸንሐ ንራዕዲ ከም ቀንዲ መሳርያ ክጥቀመሉ ጀመረ። ንሱ ናብ ናይ ባዕሉ ጭፍጨፋት ኣጣሓለ እሞ ኢዱ ብደም ተሓጽበ። ኣብ 1930 ማኦ ከም ስጋእ ዝረኣዮም ብጾቱ ንምውጋድን ነቲ ሰልፊ ንምጽራይን ብዝብል ዕላማ ኣብ ውሽጢ ዴሳዊ ሰልፊ ናይ ምርፋት ተግባር ጀመረ። እዚ መጀመርያ ምልክታት ናይታ ማኦ ዝፈጥራ መጻኢ ቻይና ነበረ። እቲ ነዊሕ ምዝላቕ ኣብ 1934 ማኦ ናብ ዕድመ 30ታት ኣብ ዝኣተወሉ ንዓመታት ሃረር ዝበሎ ንዴሳዊ ሰልፊ ቻይና ናይ ምምራሕ ዕድል ተራሕወሉ። እቲ ግዜ ኮሚኒስታውያን ብኮሚንታንግ ዝተኸበብሉ ግዜ ነበረ። ኮነ ድማ ደጀኖም ገዲፎም 9,000 ኪሎ ሜትር ብምጓዓዝ ሓድሽ ደጀን ክሕዙ ነበሮም። እቲ ምዝላቕ ክሳብ ሎሚ ዘሎንግ ማርች ወይ እቲ ናይ ነዊሕ ጉዕዞ እናተባህለ ይጽዋዕ። ብሰንኪቲ ካብ ኮሚንታንግ ዝመጾም ተጻብኦ ኣባላት ዴሳዊ ሰልፊ ቻይናን ንሱ ዝመርሖ ቀይሕ ሰራዊትን 50 ሚእታዊት ካብ ዓቕሚ ሰቡ ምስ ተዳኸመ ምዝላቕ ግድን ነበረ። ማኦ መራሕን መዳብን ናይ ዝጉዕዞ ብምዃኑ ይዝከር። ዘዋህለሎ ናይ ዓመታት ወታደራዊ ክእለት ተጠቂሙ ንሰራዊቱ ናብቲ ተስፋ ዘቑርጽ ምዝላቕ መራሐ። እዚ ጉዕዞ መርኣያ ጽንዓት ዴሳውያን ኮይኑ ኣብ ታሪኽ ሰፈረ። ሓይልታት ማኦ ንገለ ካብቶም ኣብ መላእ ዓለም ካብ ዘለዉ ሓደገኛታት ስንጭሮታት ዝበሃሉ ቦታታት ጠሓሓሱ። ኣብቲ ጉዕዞ ልዕሊ 200 ውግኣት ብምግጣም ክብ ዝበለ ዓወት ተመስገበ። ኣብ 1935 እቲ ጉዕዞ ክውዳእ እንከሎ ማኦ ማንም ተጻራሪ ዘይብሉ ጎይታ ናይቲ ቃልሲ ኮይኑ ተረኽበ። ኣብ 1943 ኣቦ መንበር ዴሳዊ ሰልፊ ተባሂሉ ግብራዊ ስልጣኑ ሕጋውነት ክሳብ ዘትሕዞ ድማ ከምኡ ኢሉ ጸንሐ። ዓወት ዴሳዊ ሰልፊ ቻይና። መራሒ ኮሚንታንግ ዝነበረ ቻንጋይ ሼክ ሙሉእ ቀልቡ ንማኦን ዴሳዊ ሰልፊ ቻይናን ንምጥፋእ ተሳሒቡ ስለ ዝነበረ ነቲ ብግዳም ዝመጽእ ናይ ምብራቕ ወረራ ከየዝተባህሉ ዝሓለፈ። ኣብ 1931 ጃፓናውያን
ነታ ማንቹሪያ ትበሃል ናይ ቻይና ግዝኣት ወሪሮም ተቋጻጸሩ። ቻንግ ካይ-ሼክ ቅድም ዴሳውያን ከጥፍእ እናበለ ምስ ጃፓናውያን ንረብሓን ክብረን ሃገር ቻይና ዘዋርዱ ዕላትን ሕድገታትን ገብረ። ማኦ ንተግባር ቻንግ ካይ-ሼክ ነቲ እናዓበየ ዝኸይ ዝነበረ ህዝባዊ ተፈታውነቱ ንምድራዕ ተጠቀመሉ። እንኮ ንቻይና ዝሓሊ ሰልፊ ብምምሳል ኣብ 1932 ኣንጻር ጃፓን ኩናት ኣወጀ። ብዙሓት ግብረ መልሲ ኮሚንታንግ ዘቐሓሮም ቻይናውያን ናብ ሞኣ ተሓወሱ። ኣብ 1937 እቲ ህዝባውነቱ ባይታ ዘበጠ ቻንግ ካይ-ሼክ ምስ ማኦ ስምምዕ ሰላም ፈረመ። ነቲ ስምምዕ ዝተዋህበ ምኽንያት ሽግር ቻይናውያን ካልኣዊ እዩ፣ ንሕጂ ተዓሪቕና ሃገርና ካብ ጃፓናውያን ነድሕን ዝብል ነበረ። ካብ ሽዑ ጀሚሩ ደሳውያን ከምቲ ዝውረየሎም ዝነበረ ጸጋማዊ ተሓሳስባ ዘለዎም ውሑዳት ሸፋቱ ዘይኮነ ሃገራዊ ዕማም ዝተዋህቦም ሕጋውያን ሰልፊ ኾኑ። ኣንጻር ጃፓን ንዝግበር ውግእ ኮሚኒስታውያን እዮም ዋልታ እናተባህለ። እዚ ንባዕሉ ኣብ ልቢ ህዝቢ ክሰፍሩ ቦታ ኣርሓበሎም። ኣብ 1945 ዓመተ ምህረት ጃፓን ክሰዓር እንከላ ማኦ ኣዛዚ ናይቲ ዳርጋ 900,000 ዝበጽሕ ሰራዊት ኮይኑ ነበረ። እዚ ዳርጋ ዒፅራ ዕጽፊ ናይቲ ቅድሚ ኩናት እንከሎ ዝነበሮ ሓይሊ ኮይኑ ብኣንጻር ናቱ እቶም ቻንግ ካይ-ሼክ ዝመርሖም ኮሚንታንግ ዝተባህሉ መጻርርቱ ሰራዊቶምን ግን በቲ ምስ ጃፓን ዝተገብረ ኩናት ተዳኸሙን ሞራሎም ኣጥፉን። እዚ ምድኻም ኣብ 1945 ንጃፓን ክትኩስ ዝጸንሐ ጠያይቲ ቻይናውያን ጃፓን ኣባሪሩ ናብ ሓድሕዶም ምስ ኣቕንዐ ኮሚንታንግ ብፍጥነት ክጠፍእ ጠንቂ ኾነ። ኣብ 1945 ኮሚኒስታውያን ተዓወቱ። ንሶም ንመላእ ሃገረ ቻይና ክቋጻጸሩ እንከለዉ ቻንግ ካይ-ሼክን ደገፍቱን ግን ናብ ደሴት ታይዋን ኣምሊጦም ተዓቡ። ክሳብ ለይቲ ሎሚ ድማ ኣብ ታይዋን ኮሚንታንግ ዓብላሉ ሰልፊ ኾይኑ ይቕጽል ኣሎ። ኣብ ሓደ ጥቅምቲ 1949 ማኦ ኣብ ኣደባባይ ገነታዊ ሰላም ተገቲሩ ምዃም ናይታ ሓዳስ ህዝባዊት ሪፓብሊክ ቻይና ኣወጀ። ኣብ 55 ዓመቱ ንቻይናን ዝዓበየ ሰልፋን ብምቁጽጻር ናይ ስልጣን ጉዕዙ ዘጠናቐቐ መሰለ። ማኦ ተጻራሪ ዘይብሉ መራሒ ናይቲ 500 ሚልዮን ዝበጽሕ ወይ ካብ ህዝቢ ዓለም ሓደ ሕምስ ዝኸውን ህዝቢ ቻይና ኾነ። ህይወት ኣብ ናይ ማኦ ቻይና ተጻራሪ ዘይብሉ ስልጣን ምስ ሓዘ ማኦ ንቻይና ዘመናዊት ንምግባራን ዝኣረጉ ልምድታት ንምኽላስን ተንቀሳቐሰ። ኣብዚ ዘመን ብዙሓት ቻይናውያን ዝተመሓየሸ መንብሮ ዝጠዓምሉ ጊዜ ይበሃል። ማኦ ስልጣን ክሕዝ እንከሎ መሃይምነት ዘጥፍኡ ቻይናውያን 20 ሚእታዊት ጥራይ ነበሩ። ዘመነ ስልጣኑ ከብቅዕ ከሎ ግን 70 ሚእታዊት ካብ ቻይናውያን ካብ መሃይምነት ተላቐቑ። ኣገልግሎት ጥዕና ተመሓየሸ። ብፍላይ ኣብ ገጠራት ህዝቢ ተፈወሰ። ንሓረስቶት ኣገባባት ጽሬት ዝመሃረ ወፍሪ ድሕሪ ምክያዱ ገምጋም ዕምሪ ቻይናውያን በሪኹ ሞት ዕሸላት ብብዙሕ ቁጽሪ ጐደለ። ደቂ ኣንስትዮ ማዕረ መሰላት ተዋህበን። ገለ ካብዚ መሰላት ሰቡተን ክፈትሓ፣ ሸቕለት ክረኽባ፣ ማዕረ ደሞዝ ክኸፈላ ዝፈቅድ ነበረ። ማኦ ነቲ ንሱ እውን ኣብ ንእስነቱ ግዳይ ዝኾነሉ ብኣማጻእቲ ዝግበር መርዓ ኣገደ። እንተኾነ ንውሕዳት ህይወት ዝሓሸት ክገብረሎም እንከሎ ንብዙሓት ግን ህይወት ካብ ዝኸፍአት ናብ ዝገደደት ተቐየረት። ማኦ ሓሳባትን ተግባራትን ዜጋታቱ ብደቂቕ ዝቋጻጸር ኮነ። ምምማይ ማሕበራዊ መራኸቢታትን ፕሮፓጋንዳን እቶም ቀንዲ መሳርሒታት ኮኑ። ማኦ ውልቃዊ ኣምልኾ ዝነገሰ ሃገር ፈጠረ። እቲ ኣምልኾ ንዕኡ ነበረ። ፕሮፓጋንዳታቱ እቲ እንኮ ጅግናን ለባምን መራሒ እናበላ ሰኣሎ ጌጋታት ዘይቀርቦ ፍጹም ተባህለ። ጽሑፋቱ ከም ዝበለጹ ስራሓት እናተረኣዩ ከም መጽሓፍ ቅዱስን ቁርኣንን ተነበቡ። ኣብያተ ትምህርቲ፣ ህንጻታትን ጎደናታትን መንገድታት ብስሙ ተጸውዑ። ስእልታቱ ኣብ የመናድቕ ናይቲ ሃገርን መንበሪ ቤታትን ተረኣየ። ብሕቡእ ድማ ስልጣን እትህቦ ምቾት ንምጥቃም ኣብ ፈቐዶ መገሻታት ብርክት ዝበላ ንኣሽቱ ቆናጁ እናኣኸተለ ተጓዕዘ። ምስአን ባዕለገ። ቃላቱ ተጻራሪ ዘይብሎም ሕግታት ኮኑ። ንሱ ኣብ ዝሃነጻ ቻይና ንፖሊሲታቱ ወይ ንዑ ምንቃፍ ክትቅተል ክትእሰር ወይ ኣብ ቅድሚ ህዝቢ ቐሪብካ ነቐፌታ ነብሰ ነቐፌታን ብምግባር ክሳድካ ኸተድንን ዝገብር ነበረ። ዘይድለዩ ክፋላት ሕብረተሰብ ንምጽራይ ወፈራ ተገብረ። ወነንቲ መሬትን ርእሰ ማላውያንን ዝተባህሉ ሚልዮናት ተረሸኑ። ገሊኣቶም ነብሰ ቐትለት ከም ዝፍጽሙ ተገብረ። ዝተረፉ ናብተን ላውጋይ ዝተባህላ ናይ ጉድን ሸቕለት መለጉኒታት ተላእኩ። ሓሳባትኩም ክንነቅል እነተባህለ
ኣብ መዳጎን ማዓስከራት ዝነበሩ ብሸቕለትን ሜላታት ስነ ኣእምሮን እናመሃርና ሕሉፋት ተሓሳስቦኦም ነቒልና ክንምሕዎ ኢና ተባህለ። ውልቃዊ ናጽነት ጠቕሊሉ ጠፍአ። ምሁራት ቀንዲ ዕላማ እቲ ጽንተት ኮኑ። ኣለሊኻ ንምንቃሎም ማኦ 100 ዕምባባታት ዝበሎ መደብ አንቀለ። እቶም ምሁራት ህዝብን መንግስቲ ክነቕፉ ምትብባዕ ተገብረሎም። ከም ግዳ ሓቂ ግን እቲ ዕላማ ነቐፍቲ ፈሊኻ ንምውቃዕ ነይሩ። ፍርቂ ሚልዮን ዝኾኑ ምሁራት ናብ ገጠራት ከይዶም ኣብ ጉድሽ ሸቕለት ክወፍሩ ተገብረ። እቶም ግዳያት ስድራ ቤቶም እውን በኪሎም እዮም ተባሂሉ ኣንስቶምን ደቆምን እውን ምስኦም ተሰዱ። ከምቲ ኣብ ዝሓለፈ መደብ ዝጠቐስናዮ እዚ ናይ ሕጂ መራሒ ቻይና ዘሎ ሺ ጂንፒንግ ሽዑ ብህፃኑ ኣብ ዘን መዳጎን ማዓስከራት ምስ ዝሰፈሩ ነበረ። ምሁርን ፈላጥን ኣብ መዳጎኒ ዝሸጎረት ቻይና ቁጠባኣ ክንቀልቅል ግድን ኮነ። ዴሳዊ ሰልፊ ካብ ዝደለየ ወፃእ ምሕሳብ ገበን ስለ ዝተቐየረ ሰባት ፈሪሖም ክግዝእዎ እምበር ሓድሽ ሓሳብ ፈጢሮም ክብድህዎ ይተኻለን። ወላ እውን ንስራሕ ዝምልከት ሓድሽ ሓሳብ ምፍጣር ከም ርእሰ ማላዊ ክትቁፀር ስለ ዘኽእል ሰራሕተኛታት ብሰንኪ ፍርሂ ሓድሽ ሓሳብ ከፍልቑ ይከኣሉን። ዓበ ዝላ ንቕድሚት ብኣታ ሓሳስባ ማኦ ቻይና ዘይከም ኣብ ጊዜ ንእስነቱ ኣብ ዓለም ዝግባኣ ኣፍልጦን ክብረን ክወሃባ ኣገዳሲ እዩ ነይሩ። በዚ ድማ ስልጣን ድሕሪ መሓዙ ወተሃደራቱ ናብ ኮርያ ከይዶም ክዋግኡ ገበረ። ኣብኡ ድማ ኣንጻር ኣሜሪካ ገጢሞም ነቲ ዓርሞሸሽ ሓይሊ ኣሜሪካ ንሰሜን ኮርያ ካብ ምቁፅጻር ክዓግትዎ ኸኣሉ። ሰራዊት ቻይና ብቐሊል ክረአ ከም ዘይብሉ እውን ኣረጋገጹ። ብሓገዝ ቻይና ካብቲ ኺናት ሰሜን ኮርያ ተወልደት። ማኦ ናብ ሶቪየት ሕብረት ኣማዕድዩ መሻርክ ተፈጠረ። ኣብ 1950 ድማ ምስታ መራሒት ኮሚኒስታዊ ዓለምን መራሒኣ ጆሴፍ ስታሊንን ስምምዕ ተፈራረመ። እቲ ውዕል ሳይኖ ሶቪየት ተባሂሉ ተፈልጠ። ብኣንጻር ናይዚ ግን ማኦ ካብ ሶቪየት ሕብረት ዝመፁ ትእዛዛት ብዘይሕቶ ምቕባል ኣቕበፀ። ናቱ ድሌት ኣብ ማዕርነት ዝተመርኮሰ ዝምድና ክህሉ ነበረ። ናጽነቱ ዓቂቡ ዝመስረቶ ዝምድና ድሕሪ ሞት ስታሊን ንዕኡ ተኪኡ ዝመፀ ኒኪታ ክሩችቾቭ ንማኦ ዘይምእምኦ ካይዳ ምስ ጀመረ ዝምድንኡ ምስ ሶቪየታውያን በተኸ። እዚ ቻይና ብዘይ ናይ ግዳም ሓገዝ ክትነብር ከም ዝከኣላ ንምርኣይ ዝገበሮ እዩ ነይሩ። ኣብ 1976 ማኦ ክሞት እንከሎ እታ ብልኽነትን ድሕረትን ዝተረከባ ቻይና ድሓን ኢኮኖሚያዊ ዓቕሚ ዘለዋ ኣብ ውድብ ሕቡራት ሃገራት መንበራ ዘውሓሰት ኒውክለራዊ ቦምባ ዝተዓጥቀት ሃገር ነበረት። ብኣንጻር ናይዚ ግን ማኦ ቁጠባ ቻይና ንምህናፅ ዝወጠኖ ፖሊሲ ግሎባዊት ናይ ቁጠባ ርእሲ ሓያል ንምግባር ዝሓንፀጾ መደብ ዓብይ ፍሽለት ዘኸተለ ኾነ። እቲ ፍሽለት ህይወት ሚልዮናት ሓቲቱ። ንምዕራብ ብኢንዱስትራውን ሕርሻውን ንጥፈታት ንምዕብላሉ ብዝነበሮ ድሌት ኣብ 1958 እቲ ዓብ ዝላ ንቕድሚት ኢሉ ዝሰየሞ ወፍሪ ኣበገሰ። ብእምነት ማኦ እቲ ወፍሪ ነቲ ቀዲሙ ዝተጠቕሰ ዕላማታት ዛህርመሉ እዩ ነይሩ። እንተኾነ ናይ ማኦ ናይ ቁጠባን ሕርሻን ርድኢት ድሩት እዩ ነይሩ። እቶም ንማኦ ምቋም መቃብርካ ባዕልኻ ከም ምፍሓር ገይሮም ዝተረድእዎ ሰበስልጣን ኮሚኒስታዊት ሰልፊ ቻይና ጌጋታቱ ክእርምዎ ይደፈሩን። እቲ ልዕሊ 500 ሚልዮን ዝኸውን ሓረስታይ ቻይና ናብተን ኮሚን ዝተባህላ ጉጅለታት ተወዲቡ ጥሙር ማሕረስ ንኽካየድ ተገደደ። ኣሽዓት ሓረስቶት ብሓንሳብ ተኣኪቦም ክሰርሑ፣ ተኣኪቦም ክብልዑ፣ ተኣኪቦም ክድቅሱ ተኣዘዙ። እቲ ዕላማ ፍርያቶም ንኸበርኹን ውልቃዊ ማሕረስ ንኸወግዱን ተባሂሉ ነበረ። ውልቃዊ ዋንነት መሬት ከም ርእሰ ማልነት ተረኣየ። ናይ ግሊ ሕርሻታትን ናይ እንስሳት ጥሪትን ካብ ሓረስቶት ብዘይካሕሳ ተመንጠለ። እቶም ብፍቓዶም ናብ ዘን ጉጅለታት ዘይተጸንበሩ ወይ ንኸምልጡ ዝፈተኑ ንኻልኦት መምሃሮ ንክኾኑ እናተባህለ ኣብ ቅድሚ ህዝቢ ተቐጥቀጡን ተዋረዱን። ዝተዋህቦም ኮታ እንተዘየማሊኦም ሕማቕ ዕጫ ከይበፅሖም ዝሰግኡ ናይ ቀበሌ ኣባላት ኮሚኒስታዊ ሰልፊ ቻይና ሓረስቶት ኣብ ትሕቲ ዘስካሕክሕ ኩነታት ንነዊሕ ሰዓታት ክሽቁሉ ኣገደዱ። ማኦ መመሊሱ ንዘበረኾ ኮታ ንምምላእ ኣብ ማሕደርቲ ዘየፍረይዎ ዓቐን ኣፍሪና እናበሉ ቁፅርታት ምስናዕ ተታሓዝዎ። ናይ ሓፂን ፍርያት ንምብራኽ ዜጋታት ክሳብ ኣብ ደንቦኦም መፍረያ ሓፂን እቶናት ክተኽሉ ተገደዱ። ከምኡ ብምግባር
دستم يترف كوبايهم بشكلتاتهم يترف ناوت محرسهم إنام كخو حاسين أفرينا كبلو تجبرو أبزل على براخة نايت مدب لعلة 9 مليون زيجاتات مالت حدا ربعي كاب فراي قلبة تشايناوان أبتعيون مستاف دموز زخفللو سرعهم حدقو مبزحتو تزفرز نمرا حاسين نأقول كله زوعل بقعة ينبرون نزخم زأمس سلف الرياض أما حدرت تسلفي بحبوق وحفوه في الرياض مقبون انتقنا كأو زحيش وتصيت ينبرون كجمة زي قال بزحة أفرينا تبعلو استجانو حرستوت كم قص لرقفو قلياتهم نحرشا بوتاتات بسنك عاي قلبت مسألهم بخنو اتاب حرشا استمزقب فشلت معو وتصيت حماق بوليسي ايو أي بلن أب كندقو ناب تشايناوين قريبو أعواف أغلطاتكم يبلعو سلازلو يتشجر بلا سلازي وفري 4 بالعات تأوجه تشايناوين ما أنتك عاتقو مناج أمتو شعرو قبلاتات كهرنم قوصلن وفرو اتو وفري عوت نيرو كوانت التباهلة اتفانا يتنجرارو قبلا أمبت أخقرقرو قبرة شعرو قبلا سقط لالو زراتي درار أمبت أخونا ولا كواماو نمولو هزب تشاينا بوليسي تاتو عم تكبار كم زغتلو انت قبرة بوليسي تاتو قن عنواتي منيرو تقرنو في محرس اتونات حاسين وفر 4 بالعات مسقات امدركن علق انت دميرو تاريخ كمزقب كابزي جمر زخافة مخانو استنقرو لعصبو أخدتله كاب 30 كساب 50 مليون زخون هزبي بتا عصبو كم زهالقي نقر ماو نايف الرياض كوتا نابرخة التخوناتات مليسو قصنكر قبرة دحر ماي نابعتي كساب زخون دما لوت المقبار أغبسه ماو استقتلو بوليسي نتعنوة أغلالا بمخحد سأمام إذني ما هابو نبره تأميت زبل قال أبدأ مغيو على عقده بتأميت نزي مومات مقبخ سرغ وي مقبخ حب استرغبه بروسون حاسيننا تتوكوسه ملكت كقبرلو وي كساب زموت كأدقات وي بيوتو كقبر تأززه أبش عند شعاتة 261 اتقونتات زي حبا مسكونة رايو معو بوليسي تاتو كخل السنكده اتو بوليسي نماو عب فشلتي نيرو نجاينا خأمو سجدده كابت زاعتو تعزقت نختوص عمتات الليا زبوزحو بوليسي تاتو كغيرو قدن كونه بحتاو محرس مسفقده سبات المغصب كبلو زيادة أفريمو فريات أخلي كبله بتماساسالي اندستراو علاماتاتو بحلماو بوليسيتات زيكونه أبايتا بزلقونت كمستلمو تقبره اتزقات أما عصبوغن بصنع زحلو مستير كون ترفه كساب شحنت شعاتي 280 مالت 4 عامتات دحر موت ما أدما من قصة جاينا كأمن اللي دفرن بهلاوي ثورة فشلت بوليس عابز الله نقدميت نبوليتيكاو سلطان ماو أزيو زهاسي نبره بزدما كبوليتيكا جزاو عرفت قوس تجدده نعو تكيهم كتلاتو ليشاوكين دون جامبينغن بوليسي نايمن داف حلفنا توسدو أبش عند شعاتة 266 جن يتودي 7 كلتان عمت أبو أمبر كومينستاو سلف تشاينا داقيمو نابسر حوق ملس قرب كونه ملساتو بتأمرتاو من قدي نابتزنوحة نا تشاينا فلق يانجزي كيد بمعنباس سأنبلو إذا زقبرا نتوم بدحريو سلطان زقبولهم أبالات سلفو أفهم نمتحازن حيلو نمدلدالن اتعابي بهلاو سورا درب شك قالولو سميو هزباو من كسعاس قلع على نمن اسيات تشاينا زغونا نسلطانو زقام كوينو استسمعو سبن نگرن كعنو آمنو ببروباغاندا ماو تخبيبهم زعبيو تمهارو يونيفرسيتي يترفو ناش تمهارو كأي حلوة وي زريد غاردس زبل سموسيوم بأملخو ماو تندفو كدحات نايتان استي كأيح مصحف وي The Little Red Book ناتعدلو أباد سفرة صحوفاتن مدرتاتن ماو بقالاتهم دقمو قالات ماو كم زعبي من شفلت التغزرة كمتي حدا أبال تسلف زبولو أبو أمبر ماو أصب دنكيو حانت حرقناتو لعلي 10 حرقاتناتنا نتم أمنات من إسيات أملختو أنظار طلعتو نخوفروم نماو بزح سعري سحت تاينبرن كاب 10 شمونتنا حسش عند شعاتي 266 جميرو عبيت سلفتات الناقبرة أبدا باي تيانمن بالعلي 1 مليون كيحت حلوة تملكه ماو وتمن إسيات نعو يقامي لهم نزفردو كتقعو فقده شعو اتقيحنا حاسة استسمي ورحات رعد زعابه كأيح مصحف زنببو
ቀያሕ ባንዴራ ዝተኸልከሉ መንእስያት ቻይና ብሰንሰለት ቅጥልታት ጎደናታት ሃገር ብደም ክቐይሕ ገበሩ። ንመኽፈቲ ሸውሃት ዝኣክል ኣብ ጎደናታት ቤጂን ልዕሊ 10,000 ንማኦ ይቃወሙ እዮም ተባሂሎም ዝተጠርጠሩ ሰባት ተቐትሉ። ስድራቤታት ብዘይ ነጋሪ ዛንታ ጸነታ ኣረግቶት ኣይተርፉ ዕሸላት ተሰየፉ። ከም መርኣያ ጫፍ ናይቲ ጭካነ ተባሂሉ ዝቝጸር እቲ ዝነኣሰ ግዳይ ናይቲ ወፍሪ ወዲ 38 መዓልታት ጥራይ ዕሸል ነበረ። እቲ ጎነስ ኣብ ቤጂን ጥራይ ተሓጺሩ ከይተረፈ ናብ መላእ እታ ሃገር ኣስፋሕፈሐ። እቶም ብልምዲ ከም መራሕቲ ናይቲ ሕብረተሰብ ኮይኖም ዝውሰዱ ብፍላይ ድማ መምህራን ብእኩብ ሓለቑ። ዝበዝሑ ካብኣቶም ብስቅያትን መግረፍትን ህይወቶም ሓለፈት። ካልኦት ናብቲ ሰባት ንምግራፍ ዝዕላምኡ ናይ ህዝቢ ኣኺባታት እናተወስዱ ተሸምጡ። ኣብ ክሳዶም ከሓዲ ዝብል ታቤላ ተለጢፉሎም ናብ መድረኽ ብምድያብ ጸጉሮም ተላጽዩ ኣብ ገጾም ከም ዝንስነስ ምስ ተገብረ ብበትርን ቁልፍን ተገርፉ። ማኦ ነቲ ዝፈጥሮ ዕግርግር ንምብርታዕ ዝከኣሉ ኩሉ ገበረ። ናይ መራኸቢታት መረብ ብምኽፋት ኣባላት ቀያሕ ሓለዋ ነፃ ናይ ባቡር ኣገልግሎት ክረኽቡ ፈቐደ። እቲ ዕላማ ናብ መላእቲ ሃገር እናተጓዓዙ ነቲ ዕግርግር ንኸላብዕዎ እዩ ነይሩ። ፖሊስ ኣብቲ ጉዳይ ኢሉ ኸይእቱ ተኣዘዘ። ዩኒቨርስታትን ኣብያተ ትምህርትን ንግዚኡ ተዓጽዋ። ምኽንያቱ ተማሃሮ ሙሉእ ጊዜኦም ነቲ ባህላዊ ሰውራ ኮፍ ነበሮም። እቶም ኣብ እዋን ብኩራት ማኦ ስልጣን ሒዞም ጸንሑ ሊሻውኪን ዶንግ ዣይፒንግን ዝተባህሉ ፖለቲከኛታት ከም ዝዝረፉን ዝሕየሩን ተገብረ። ብፍላይቲ ምክትሉ ዝነበረን ኣብ እዋን ዓብ ዝላ ንቕድሚት ተቃውምኡ ዝገለጸን ሊ ኣብ ማሕዩር ሰፊሩ ማኦ ብዝመሃዙ ኣገባባት ከም ዝሳቐ ምስ ተገብረ መድሃኒት ከይኣትዎ ተኸልኪሉ ብዝነበሩ ሕማም ሽኮርያ ተሳቒዩ ክመውት ተፈርደ። እቲ ዘገርም ማኦ ንምቕታሉ ጥራይ ዘይኮነ ኣብ ማውትኡ ብቪድዮ ተቐሪጹ ክቐርበሉ ብምእዛዝ ድሕሪ ሞት ሊ ከይተረፈ ሽጋሩ እናትከኸ ናይ መቃለስቲ ኣማውታ ብቪድዮ ምርኣይ ባህ ዘብሎ መዘናግዒ ኾነ። ነቶም 4 ውርሻታት ናይታ ጥንታዊ ቻይና ከጽንቱ እውን ተነግሮም። እቶም 4 ብሉያት ዝተባህሉ ዝበለዩ ኣተሓሳስባታት፣ ዝበለዩ ልምድታት፣ ዝበለዩ ወግዕታት፣ ዝበለዩ ባህልታት ከጥፍኡ ተኣዘዙ። ታሪኻውያን ቅርስታት ቻይና ዒላማ ኾኑ። ደብርታት ተዘረፉ። ጥበባዊ ስራሓት ዓነዉ። መቓብራት ተሰርቁ። መጽሓፍቲ ተቓጸሉ። ሓወልትታት ፈረሱ። ዝበዝሕ ታሪኽ ቻይና ሽዑ ንመዋእል ንኸይዝከር ተሓከ። እቶም 4 ብሉያት ብ4 ሓደስቲ ተተክኡ። ሓደስቲ ሓሳባት፣ ልምድታት፣ ወግዕታትን ባህልን ኣብ መላእ ሕብረተሰብ ቻይና ተሰብከ። ኣብ ግብሪ ግን ሓሳባት ማኦ ኸስርጹ ተረፈ ኩሉ ኸዓኑ ዝተዋህበ ፍርዲ እዩ ነይሩ። ማኦ ከም ጣዖት ዝምለኽ ኮነ። ኣብ ናይ ስራሕ ቦታታት ሰራሕተኛታት ንጎን ምሸትን ናብ ስራሕ ካኣቱን ክወጹን ኣብ ቅድሚ ስእሉ ከም ዝስለፉ ተገብረ። 3 ጊዜ ብምጭራሕ ብመምርሒታቱ ዓይነ ልቦኖኦም ክኸፍተሎም ኣብ ቅድሚ ስእሉ ሰገዱ። መኣዲ ብስሙ ክባረኽ፣ ደብዳቤታት ብጥቕሱ ጀሚሩ ክጽሓፍ ተለምደ። ሰባት ኣብ ቅድሚ ስእሉ ናይ ተኣማንነት ሳዕስዒት ክኽድዱ ተገብረ። እታ ቃላቱ ዝሓዘለት ቀያሕ መጽሓፍ ተኣምራት ከም ትፍጽም፣ ሕሙም ከም ትሕውት ተነግረላ። ዕውር ከተርኢ፣ ምዉት ከተተንስእ ትኽእል እያ ተባህለ። ማኦይዝም ሓደ መዓልቲ ንምዉት ካብ መቓብራት ተሲኡ ዝብል ወረ ተነስሐ። ቀስ ብቐስ እታ ሃገር ናብ ፍጹም ስርዓት ኣልቦነት ተሓለት። ግዳያት ክሳእኑ ምስ ጀመሩ ቀያሕቲ ሓለዋ ንሓድሕዶም ክባልዑ ጀመሩ። ጸረ ሰውራ ክነጽር ኢና ኢለን ዝተዓጥቃ ጉጅለታት ተፈጢረን ንሓድሕደን ክካሰሳን ክቃተናን ጀመራ። ብዙሓት ኢድ ሸናሒት ጸናሒት ከም ዝበሃል እቲ ኣብ ልዕሊ ካልኦት ዘብጽሕዎ ጉድኣት ኣብ ነብሶም ተደግመ። ገሊኣተን ዞባታት ዳርጋ ናብ ኲናት ሕድሕድ ኣምርሓ። ጸጋማውያን ጉጅለታት ካብ ሰራዊት ብረት እናሰረቑ ናይ ሓድሕዶም ቦታታት ብኸቢድ ብረትን ጸረ ነፈርትን ክድብድቡ ጀመሩ። እቲ ዕግርግር ን2 ዓመታት ምስ ቀጸለ ቻይና ብደም ዝተሓጽበት ጥራዩ ድማ ማኦ ኣብ 1968 ስርዓት ንኸስፍን ዝተንቀሳቐሰ። ሰራዊቱ ነቲ ዕግርግር ክዕግስ ለኣኾ። እቲ ባህላዊ ሰውራ ዝተባህለ ውጥን ግን ማኦ ኣብ 1976 ክሳብ ዝመውት ን10 ዓመታት ትሕት ብዝበለ ደረጃ ቐጸሎ። ባህላዊ ሰውራ ንሕብረተሰብ ቻይና ኣባደሞ። እቲ ብርሰት ካብ ምዕባዩ ዝተላዕለ ቁጽሪ ግዳያት ብልክዕ ኣይፍለጥን። ሚልዮናት ሞቱ። ካብኦም ዝያይዱ ሚልዮናት ንዘለኣለማዊ ኣካላውን ስነ ኣእምሮውን ስንክልና ተቓልዑ። ቀያሕቲ ሰራዊት ንባዕሎም ግዳያት ነበሩ።
መዋዕሎም ብዝሰምዕዎ ፕሮፓጋንዳ ሕፅበት ሓንጎል ተኻይድሎም ምእንተ መራሓይኦም ክቐትሉ እታ ኣፍራይ ናይ ትምህርቲ ዕድሚኦም ሓሸሹ ብሞያ ዓገርገር ዝቖፅር ትካል ስለ ዘየለ ጥራሕ ኣልቦነት ኣጣላቒቦም ጾር ሕብረተሰብ ኮኑ ኣብታ ሃገር ሸቕለተ ኣልቦነት ዓብ ሽግር ኮነ ማኦ ግን ነቶም ብስሙ ዝቐተሉ መንእስያት ንኽርህርህ ዘኽእል ሕልና ኣይነበሮን ንሚልዮናት ናይ ቅድም ቀያሕቲ ሓለዋ ናብ ናይ ጉዱስ ሸቕለ ድጓናታት ዘግዓዘ ካልእ ወፍርን ቀለ ኣብ ገጠራት ከይድኩም ምስ ሓረስቶት ክትመሃሩ ተባሂሎም ዕግርግር ክፈጥሩሉ ናብ ዘይክእሉ ገጠራት ተወርወሩ ኣብኡ ጉልበታዊ ዕዮ ከም ሰርሑ እናተገብረ ብዙሓት ብስቅያት ዝክርዎ ጊዜያት ኣሕለፉ ዝበዝሑ ተግባራቲ ተጠቂሙ ዝጓሓፎም መራሒኦም ማኦ ምርዳእ ተሳእኖም መወዳእታ ዓመታት ማኦ መወዳእታ ዕድመ ሰብዓታት ምስ ረገጸ ብኣንጻር እርጋኑ ማኦ ዓርሞሽሽ ፖለቲካዊ ሓይሊ ጠርኒፉ ቐጸለ ምስ ሓይልታት ወፃእ እናተዛተየ ኣብ ውሽጢ ዓዱ ፍጹም ምልክዕ ኣስፈነ ኣብ መጀመርያ 1970ታት ህይወት እውን የኣኽለካ ክትብሎ ደልየት እሞ ጥዕንኡ ብፍጥነት ሮኬት ከንቆልቁል ጀመረ ኣብቲ ግዜ እቲ ማኦ ዝረኣዮ ኩሉ ዝጋግዮ ካልእ ሰብ መሲሉ ነበረ ማልያ ብዘይብሎም ናይ ጥዕና ጸገማት ተጠቕዐ ኮፍ ንኽብል ይኹን ንኽቐውም ወይ እውን ንኽጓዓዝ ናይ ግድን ሓጋዚ የድልዮ ነበረ ሰውነቱ ብኸፊል ለሚሱ የዒንቱ ዳርጋ ዓዊሩ ምዝራብ እውን ጸኪሞ ብዘይ ሓገዝቲ ኣብ ጎኑ ዝቕመጥ ናይ ኦክሲጅን ዕትሮታት ምስ ትንፋስ ዓቐብ ኮኖ ኣብ ገዝኡ መኪንኡ ወይ እውን ዝዕደመሉ መድረኻት እተን ናይ ኦክሲጅን ዕትሮታት መጓዓዝቲ ኾና ብልክዕ ህይወት ቀስ ብቐስ ካብ ማኦ ተምልጥ ነበረት ሞቱ ከም ዘይተርፍ ዘሰውዓሉ ሰበ ስልጣናት ድሕሪ ሞቱ መንበረ ስልጣን ንምርካብ ኣብቲ መንግስቲ ተጻረርቲ ጉጅለታት ክቑሙ ጀመሩ ኣካላቱ ምእዛዝ ተሳእኖ ማኦ ግን እቲ ዝለመዶ ፍጹም ፖለቲካዊ ስልጣን ምእዛዝ ኣይተሳእኖን ነቶም ዝቆሙ ተጻረርቲ ጉጅለታት ንሓድሕዶም እናናቖተ ባልዖም ነቶም ዕብይ ዝበለ ስግኣት ዝፈጠርሉ ኣጥፍኦም ኣብ መፋርቕ 1970ታት ግን ሰውነት ማኦ ክወድቕ ጀመረ ተደጋጋሚ ወቕዒ ልቢ ኣሸግሮ በዚ ድማ ኣብ ሰዓታት ወጋሕታ ናይ 9 መስከረም 1976 ማኦ ኣብ 82 ዓመት ዕድሚኡ ንሓዋሩ ኣዒንቱ ኸደነ ድሕሪ ማኦ መጻኢ ቻይና ከምቲ ማኦ ዝሓለሞ ኮይና ኣይቀጸለን ገለ እዋናት ድሕሪ ሞቱ በዓልቲ ቤቱ ዣንግ ጂንግ ብሓይሊ ስልጣን ክትቋጻጸር ተረኺባ ተባሂላ ተሓየረት ብኡቢላ ንሞት ተፈርደት እታ ኣብ እዋን ባህላዊ ሰውራ ዝሓየሮ መቃልስቱ ዶንግ ዢፒንግ ካብ ቤት ማእሰር ተፈቲሑ ነቲ ሃገር ንኽመርሕ ስልጣን ተረከበ ንማኦ ኣብ ኣደባባያት ስሙ ኣልዒሉ ወቐሶ እቲ መራሒ 70 ቁኑዕ 30 ጌጋ እዩ ዝገብር ነይሩ በለ እዚ ርእቶ ኣብ ዘመነቲ ብዜጋታቱ ዓይነ ልቦኖኦም ክኸፍተሎም ጸሎት ዝግበረሉ ናብ ኣምላኽ ዝጸረየ ማኦ ዝሕሰብ ኣይነበረን ናይ ኮሙኒስታዊ ሰልፊ ዓብላልነት ምቁጽጻር ግን ቀጸሎ ብኡ መንገዲ ዝተፈላለዩ ጽገናታት እናግበረ ብሓደ ሸነኽ ንመሪሕነት ሰልፊ ድህስነት ዝተቃውሞ ድማ እናጥፍአ በቲ ካልእ ወገን ቀጸለ ጽገናታቱ ንቁጠባ ቻይና ማእከል ዝገበሩ ነበሩ እቲ ማኦ ዝፈርሖ ዝነበረ ርእሰ ማልነት ናብ ቻይና ኣተወ ቻይና ድህስነት ዝበሃል ነገር ከም ስም ጥራይ ትጥቀመሉ ነገር ኮነ ምቁጽጻር ዋጋታት ተላዕለ ጥርኑፍ ማሕረስ ተፈንጠሐ ናይ ወፃእ ወፍሪ ተፈቕደ ዜጋታት ናይ ገዛ ርእሶም ንግዳዊ ትካላት ክኸፍቱ ተተባብዑ ዘይገም እምነት ማኦ ህዝቢ ቻይና ነዞም ለውጥታት ክነጽጎም ዘይኮነ ብኽፉት ቅልጽም ተቐበሎም ኢኮኖምያዊ ዕቤትን ዕድላትን በረኸ ቻይና ኣብ ዓለም ዝለዓለ ቁጠባ ምስ ዘለወን ሃገራት ተሰርዐት ቁጠባዊ ሕልሚ ማኦ ተካሂዱ እዩ ግን ብመንገዲ ዓብ ዝላ ንቕድሚት ኣይኮነን ብመንገዲ ባህላዊ ሰውራውን ኣይኮነን ብመንገዲ ርእሰ ማልነት ዳእምበር እንተስ ንሕማቕ ወይስ ንጽቡቕ ማኦ ከም መስራቲ ዘመናዊ ቻይና ኮይኑ ይቝጸር ኣብዛ ዘመናዊ ቻይና ኣብያተ ትምህርትን ጎደናታትን ብስሙ ክጽውዑ ስእልታቱ ብቖደ መናድቕ ክንጥልጠል ምርኣይ ንቡር እዩ ኣብ ኣደባባይ ቲያንመን ዝተሰቕለ ስእሉ ክሳብ ሕጂ ናብ በጻሕቲ እቲ ኣደባባይ ኣተውኪሩ ካብ ምዕዛብ ኣይበኾረን እታ ዝሓለማ ቻይና ብኣንጻርቲ ንሱ ዝተጓዕዞ መንገዲ ተጓዒዛ ናብ ምዕባለ ክትበጽሕ ብምርኣዩ እንታይ ስምዖ ግን ካብቲ ስእሊ ክንበብ ዝከኣል ኣይኮነን